አስተውቅለነ ለውልድከ ደቂቀ አዳም ሰሚአነ ተግሳጽከ ከመ ንድኃነ እሳቱ ዘኢይጠፍእ ወእፄሁ ዘኢይነውም ሰሚአነ ተግሳጽከ ከመ ንድኃነ እሳቱ ዘኢይጠፍእ ወእፄሁ ዘኢይነውም። ኦ ቅዱስ ዮሐንስ አፈወርቅ አስተውቅለነ ለውልድከ ደቂቀ አዳም። ኦ ቅዱስ ዮሐንስ አፈወርቅ አስተውቅለነ ለውልድከ ደቂቀ አዳም። ሰሚአነ ተግሳጽከ ከመ ንድኃነ እሳቱ ዘኢይጠፍእ ወእፄሁ ዘኢይነውም ሰሚአነ ተግሳጽከ ከመ ንድኃነ እሳቱ ዘኢይጠፍእ ወእፄሁ ዘኢይነውም። ኦ ቅዱስ ዮሐንስ አፈወርቅ አስተውቅለነ ለውልድከ ደቂቀ አዳም። ኦ ቅዱስ ዮሐንስ አፈወርቅ አስተውቅለነ ለውልድከ ደቂቀ አዳም። ሰሚአነ ተግሳጽከ ከመ ንድኃነ እሳቱ ዘኢይጠፍእ ወእፄሁ ዘኢይነውም ሰሚአነ ተግሳጽከ ከመ ንድኃነ እሳቱ ዘኢይጠፍእ ወእፄሁ ዘኢይነውም። ሚካኤል እመላእክት መኑ ከማከ ልዑል ሚካኤል መላእክት መኑ ከማከ ልዑል ሐመልማለ ወርቅ ልብሱ ዘመብረቅ ዓይኑ ዘርግብ ሊቀ መላእክት ሐመልማለ ወርቅ ልብሱ ዘመብረቅ ዓይኑ ዘርግብ ሊቀ መላእክት ሚካኤል መላእክት መኑ ከማከ ልዑል ሚካኤል መላእክት መኑ ከማከ ልዑል ሐመልማለ ወርቅ ልብሱ ዘመብረቅ ዓይኑ ዘርግብ ሊቀ መላእክት ሐመልማለ ወርቅ ልብሱ ዘመብረቅ ዓይኑ ዘርግብ ሊቀ መላእክት። ቅዱስ ሚካኤል
ቅዱስ ሚካኤል ናይ እስራኤል ኣቦ ኣድሕኖ ህዝብኻ ንዓኻ ኩኖ ኣቦ ኣብ ቤትካ ዓብዩ በኣኻ ዝተቐደሰ ዝሓፈረ የለን ኣብ ገዛኻ ዝደረሰ ዝሓፈረ የለን ኣብ ገዛኻ ዝደረሰ እቲ ክፉእ ዲያብሎስ ንኸጥፍአና ማዕበላት ፈተና እኳ እንተልዕለልና ካብ ቤትካ ኣውፂኡ ከጥፍአና ብሰማይ ብምድሪ ሓዊ ኣዝነበልና ብሰማይ ብምድሪ ሓዊ ኣዝነበልና መልአከ ሰላም ቅዱስ ሚካኤል ንሰላም ንዓወት ወትሩ ዝላኽ ረዳኢ ደሊና ንእዊ ኣለና ቀልጢፍካ ምጸና ቅዱስ ሚካኤል ኣቦና ቀልጢፍካ ምጸና ቅዱስ ሚካኤል ኣቦና ንእስራኤል ዝረዳእኻ ቅዱስ ሚካኤል ንቅድስቲ ኣፎምያ ዝረዳእኻ ቅዱስ ሚካኤል ንባሕራን ዝረዳእኻ ንዓና ኣዋርደና ካፍቲ ማዕበል ዘሎ መጺኻ ውፀና ካፍቲ ማዕበል ዘሎ መጺኻ ውፀና ንዓና ኣጥፊኡ ንኸናውፀና ብችግር ንኸንጠፍእ ተፈሪዱ ኣብ ልዕሌና ዝብላዕ የለን ኩሉ ጨኒቁና ቀልጢፍካ ርደአና ቅዱስ ሚካኤል ኣቦና ቀልጢፍካ ርደአና ቅዱስ ሚካኤል ኣቦና ናይ ባህራን ደብዳቤ ዝቐየርካ ሚካኤል ደብዳቤና ቀይሮ ናብ ህይወት ማዕበል ናብ ቤትካ ክነኣቱ ንኹሕኹሕ ኣለና ቅዱስ ሚካኤል ክፈተና ንደቅኻ ቅዱስ ሚካኤል ክፈተና ንደቅኻ ናይ ቅዱስ ሚካኤል በረከት ረድኤት ይሕደረና አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ኦይ ቅዱስ ዮሐንስ አፈ